እዚ ካብ ኮነ ግን ኩሉ ግዜ እንታይ እዩ ትጠቕመና ዘሎ ንዓና ወይ ዘይጠቕመና ዘሎ ዝጎድኣና ኢሂን ሚሂን ተባሂልና ንፈትሖ ነገር እዩ ክህሉ ዘለዎ። እምበዓር ንሕና ኣነ ኣብዚ ማስ ሜድያ ከም ተመክሮይ ከም ትዕዝብተይ እንታይ እየ ዝርኢ ዘለኹ መስለኩም? ንሃገር ዝጠቅም ኣይኮነ፣ ንህዝቢ ኤርትራ ዝጠቅም ኣይኮነ፣ ኩሉ ንነፍሲ ወከፍና ዝጠቅም ኣይኮነን። እቲ ኣጋጢምና ዘሎ እንታይ እዩ? ንዓና ንኤርትራውያን ፍጹም ኣየርብሓናን እዩ ዘሎ። እቲ ዘየርብሓና ዘሎ ምኽንያት ከ እንታይ እዩ? ዘይምርድዳእ እዩ። ስለዚ እሞ እንታይ ክንገብር ኣለና? ክንረዳዳእ ኣለና። ክንረዳዳእ እንተዘይክኢልና ግን ፍጹም ሓንቲ ነገር ንገብሮ ነገር የለን። ዘረዳድኣና ምኽንያት ግን እንታይ እዩ? ጽምዶ ክንገብር ኣለና። እዚ ሕጂ ንሕና ንብሎ ዘለና ጽምዶ እንታይ ዓይነት ጽምዶ ኢና ንገብር ዘለና? እንታይ ዓይነት ጽምዶ ኢና ኸ ክንገብር ዘለና እንድሕር ኢልና፣ ልክዕ ከምቲ ሃገር ምስ ሃገር ዝጻመድኦ፣ ንሕና ኸ ኤርትራውያን ምስ ኤርትራውያን ሓደ ወይ ክልተ ተምሳላት ኮይንና ከመይ ጌርና ንነብር እዩ። ከም ትዕዝብተይ ከም ተመክሮ ናተይ ዘባእሰና ነገር ወላ ሓንቲ ነገር የለን። እቲ መንግስቲ ኤርትራ ንማዕረና መንግስትና እዩ። እቲ ህዝቢ ኤርትራ ኸኣ ናይ ማዕረና ኩሎም ስድራ ቤትና እዮም። እታ ሃገር ከኣ ናይ ሓባር ሃገር እያ። እንታይ ደኣ እሞ ዘባእሰና ኣብዚ ዲያስፖራ? ኣብዚ ዲያስፖራ ክንመጽእ ከለና ዘባእሰና ነገር እንታይ እንታይ ኣሎ? ኣነ ሓለፋ ገይረ ንኤርትራ ናይ በይነይ ክሪኣ ከለኹ፣ እቲ ሓደ ኸኣ ኣብ ኤርትራ ኸኣ ሓለፋ ዝተበደለ ገይሩ ንነብሱ ክሪኣ ከሎ እዩ። እሞ እዚ ደኣ እቲ ሓቂ እሱ ድዩ? ኣይኮነን። እንታይ ደኣ እዩ እቲ ሓቂ? ኤሪትራ ንኹላህና እንተተበዲልና ንማዕረ እያ፣ እንተጥዒምና ኸኣ ማዕረ እያ። ስለዚ እሞ እንድሕር ተበዲልና ማዕረ፣ እንተጥዒምና ማዕረ እንድሕር ኮይኑ፣ እንታይ ደኣ እሞ ዝፈላልየናን ዘራኽበናን ሓሳባት ከኣ ክነመንጩ ኣለና። ብሓፈሽኡ እዚ መንእሰይ ኣብዚ ዲያስፖራ ዘሎ ከም ናተይ ትዕዝብቲ እንታይ እዩ? ኣነ ብዛዕባ ኤሪትራ እንተተዘሪበ ንኤሪትራ ሓለፋ ከም ዘፍቅራ፣ ሓለፋ ከም ዘለኒ ዝፈቱ ወይ ዝፈልጥ ማለት እዩ። እቲ ሓደ ኸኣ ኣብ ደንበ ተቃውሞ እንድሕር ዝቃወም ኣሎ፣ እሱ ኸኣ ኤሪትራ ኩሉ ግዜ እንታይ ይኸውን ኣሎ? ናይ በይኑ ጸገምን ሽግርን ከም ዝወረዶ እዩ ዝፈልጥ። ከምኡ ግን ኣይኮነን። ሽግር እንተሎ ንኹላህና፣ ጸበባ እንተሎ ንኹላህና፣ ራህዋ እንተሎ ንኹላህና፣ ብርሃን እንተሎ ንኹላህና እዩ። ኣብ ኤርትራ ዘሎ መንግስቲ እንተሎ ንዓና፣ እንተዘየሎ ኸኣ ንዓና እዩ። ሕጂ ምናልባት ከም ርድኢት ግን ናተይ ከም ትዕዝብቲ፣ እዚ መንእሰይ ዝፈላልዮ ዘሎ ሓንቲ ነጥቢ ዝረኸብክዋ ወይ ትዕዝብቲ እንታይ እየ? ኣነ ሕሉፍ ተቃዋማይ ክኸውን ደሊ። እዚ ናይ ውልቀ እዩ። እቲ ሓደ ኸኣ ሕሉፍ ደጋፊ ክኸውን ደሊ። እዚ እውን ናይ ውልቂ እዩ። ሕሉፍ ደጋፊ ምዃን እንታይ እዩ እቲ ሓለፋ ደጋፊ? ሓለፋ ምዕያይ ጥራይ ሕሉፍ ደጋፊ ዘብለካ። ሓለፋ እንተዘይዓይኻ ሕሉፍ ደጋፊ ክትከውን የብልካን ብኣፍካ። ሓለፋ እንተዓይኻ ከማን ከም ሕጊ ናይቲ ሃገር ወይ ከዓ ሕጊ ናይቲ መንግስቲ ሓለፋ ገይረ፣ ገይረ፣ ገይረ ኣይትብልን ኢኻ። ልክዕ ከምዚ ናይ ሃይማኖት። ምኽንያቱ ኣብ ሃይማኖት ኩሉ ግዜ እንታይ እዩ? ኣነ ጻድቕ እየ፣ ኣነ ከምዚ እየ፣ ኣነ ተመላላሳይ እየ፣ ኣነ ጸዋሚ እየ፣ ኣነ ቆራቢ እየ፣ ኣነ ሰጋዲ እየ ኣይትብልን ኢኻ ናብ ሃይማኖት። እንታይ ደኣ? ኣብ ቅድሚ እግዚኣብሔር ትቐርብ ስለ ዘለኻ ትሕት ኢኻ ትብል። ንስኻ ከም ሓጥእ ነብስኻ ትእምኖ። ንስኻ ከም በደለኛ ነብስኻ ትእምኖ። እንታይ ትገብር ሽዑ? ይቕሬታ ትሓትት ንፈጣሪኻ። ልክዕ ሃገር እውን ከምኡ እዩ። ንስኻ ኣትሕት እንተቢልካዮ፣ ኣነ ገይረ እንድሕር ክትብል ኮንካ፣ ልዕሌኻ ቅድሜኻ ዝገበሩ ስለ ዘለዉ፣ ትሕት ክትብል ኣለካ ቁርተይ ንክብርታት ደቂ ሰባት እውን። ምኽንያቱ፣ ሕጂ እቲ ኣነ ኣነ ዝብል ዘሎ እቲ ቀንዲ ጠንቂ ዝረኸብክዎ። ገለገሌና ኣለና ሕሉፋት ሃገራውያን ክንከውን ንደሊ። ግን እሱ ድዩ እቲ ሓቂ? ኣይኮነን። ኣብ ዕዮ እንተመጺና ግን የለናን። እቲ በቲ ዝጻረፍ ዘሎን እቲ በቲ ሃገረይ ዝብል ዘሎን ኣብ ዕዮ እንድሕር መጺና ማዕረ ኢና። እንታይ ኢና ኣበርኪትናላ? እንታይ ኢና ክንገብረላ ዘለና ኤርትራ? ምኽንያቱ ንስኻ ነዴኻ ትሰድድ፣ ኣነ ነደይ ይሰድድ። እዚ ናይ ውልቂ ረብሓና እዩ። እዚ ኸኣ ናይ ውልቂ ህይወትና እዩ። ብዛዕባ ሃገር እስኪ እንታይ ኢና ንገብረላ ዘለና? ሃገር እንታይ ንገብረላ ኣለና? ሂን ሚን እንተተባሂልና ኩላህና ማዕረ ኢና። ታንኪ ብህይወታ ገዲፍና መጺና። ካላሽን ብሬንና ኣጸጊዕና መጺና። እወ፣ እንታይ ደኣ እሞ ትፈላለየና ዘሎ? ኣነ ሕሉፍ ክኸውን እንድሕር ደልየ ጥራይ እዩ። ካልእ ምናልባት ኣነ ብዛዕባ ኤርትራ ጽቡቕ ክዛረብ ይደሊ። ናተይ ድሌት እዩ። እቲ ሓደ ኸኣ ብዛዕባ ኤርትራ ሕማቕ ክዛረብ ደሊ። እሱ እውን ናቱ እዩ። እዚ ኣብ ሓንጎሉ ዘመንጭዎ ዘሎ ንህዝቢ ኤርትራ ይጠቕሞ ድዩ ወይ እቲ ናተይ እዩ ዝጠቅም ከኣ ነወዳድሮ። ጽቡቕ ዝሓስብን ጽቡቕ ዝዛረብን ንርእሱ ኢሉ እዩ። እቲ ሕማቕ ዝዛረብን ሕማቕ ዝሓስብን ከኣ ናቱ ትዕድልቲ ኮይንዎ እዩ። ስለዚ ንሕና ካብዚ ዘለናዮ ሕማቕን ጽቡቕንሲ ኣየናይ ይሕሸና? ጸላም ዶ ይሓይሽ ብርሃን? ብርሃን እምበር ይሓይሽ። ስለምንታይ ዓይንኻ ትርእየሉ? ጸላም ከ እንታይ እዩ? ዓይንኻ ስለ ዘይትርኢ እንታይ ከም ዘንቁረካ ዓይንኻ ኣይትርእን ኢኻን። መብዛሕትና ግን ኣፈላላይና እዚ እዩ ዘሎ ጸገምና። ኣማዕዲና ስለ ዘይንርኢ እዩ። ኣማዕዲና እንተሪኢና ኩላህና እቶም ወፂና ዘለና ኣብ ኤርትራ ንርእስና ክጥዕመናን ንስድራናን ክጥዕመናን ማሕበራዊ ህይወት ክነንግስ ኢና መፂና። ኩላህና ግን ኣንጊስና ዶ ኣንገስናን ኢልና ነብስና እንድሕር ሓቲትና ዝተፈላለየ እዩ ዝኸውን። እቲ ፍልልይና ከዓ እንታይ እዩ? ገለ ንፉዕ ኣሎ፣ ገለ ሕማቕ ኣሎ፣ ገለ ፅቡቕ ዕድል ኣጋጢሞ፣ ገለ ከዓ ፅቡቕ ዕድል ኣየጋጠሞን። ልክዕ ኣብዚ ሓሳብ ኣፈላላይ ኣብቲ መንግስቲ ኤርትራ ዝቃወሙ ከዓ ልክዕ ከምኡ እዩ። ሕጂ እቲ ምቅዋም ዘሎ ድኽመት ዶ ይመስለኩም? ከይመስለኩም። ዝኾነ ሰብ ኣነ ተቃዋሚ እየ እንተኢልካ ፅቡቕ፣ መን እዩ መራሒኻ ኢልካ ሕተቶ። መራሒኡ እንተነጊርካ ከዓ ማኒፌስቶ ናትኩም እንታይ እዩ በሎ። ሽዑ ምስቲ ማኒፌስቶ ናይ መንግስቲ ኤርትራ ኣወዳድሮ በሎ። ኣየናይ እዩ እቲ ድሓይሽ? ስለዚ ሕጂ እቶም መራሕቲ ኣብ ኤርትራ ዘለዉ ዶ እቶም ኣብዚ ዘለዉ ድመርሑኻ ንዓኻ? እቲ ማኒፌስቶ ናቶም ዶ ይበልፅ ማኒፌስቶ ኣብ ኤርትራ ዘሎ? ንህዝቢ ኤርትራ ዘርብሕ ኣየናይ እዩ? ንዕኡ ምረፅ። ንዕኡ ምምራፅ እንድሕር ኮይኑ ከዓ እዚ ናይ ውልቅና ፅልኢ፣ እዚ ናይ ውልቅና ሆይ ሆይታ ከዓ ክጠፍእ ኣለዎ። ኣነ ከም ኤርትራዊ ስደተኛ ምዃነይ ክኣምን ኣለኒ። ተሰዲደ መፅየ ግን ቀዳማይ ክገብሮ ዝኽእል ንስድራ ቤተይ ከመይ ገይረ ማሕበራዊ ፍትሒ የንግሰሎም እዩ። ዋላ ኣብ ተቃውሞ ዘሎ ዋላ ኣብ ምድጋፍ ዘሎ። ኣነ ደጋፊ እየ ኢልካ ሙሉእ መዓልቲ ኣብ መራኸቢ ብዙሃን ክትግዕር እንድሕር ውዒልካ ንኤርትራ ኣይጠቕማን እዩ። እንታይ ደኣ ንኤርትራ ካብ ዝዛረበላ ዝዓየላ ወይ ዝገብረላ እዩ። እቲ ደንበ ተቃውሞ ከዓ ሙሉእ መዓልቲ ኣብዚ ክትፃረፍን ክትቋየቕን ውዒልካ። ስለዚ ንህዝቢ ኤርትራ ይጠቕሞም ዶ እዚ? ኣይጠቕሞምን እዩ። ንዓኻ ከጠቕመካ ዶ ኣይጠቕመካን እዩ። ዝጠቕመና ደኣ እሞ ደይንገብር ኩላህና ተረዳዲእና። ስለዚ እዚ ፅምዶ ራብዓይ ግንባር ዝብለኩም ዘለኹ ከዓ ካብ ሕጂ ብስነ ስርዓት ሰባት ኣዘራሪብና ዕድል ሂብና ሓደ ካብቲ ኣየናይ ይሓይሽ ኢልና ተረዳዲእና ፍታሕ ከም ነምፅእ ኣይጠራጠርን እየን። እንተሓመቕና ሲ ኣብ መንጎና ዘሎ ፅልኢ ከዓ ነጉድሎ። ኣብ መንጎና ዘሎ ፅልኢ እንተጎዲሉ ከዓ ኩሉ ግዜ እንታይ ክመፅእ? ናይ ሓባር ዕዮ ክመፅእ እዩ። ናይ ሓባር ዕዮ እንተመፂኡ ከዓ ሽርክነት ኣሎ። ሽርክነት እንተሎ ከዓ ብሓፈሽኡ ናብ ዓወት ዘብፅሓካ መንገድታት እዩ። ስለዚ ንሕና ሽርክነት እቲ ካልእ ኩሉ ናይ ቂምን በቀልን ገዲፍና ብዛዕባ ኤርትራውያን ኮይንና ከም ኤርትራውያን እንታይ ንግበር ክብል ክመፅእ እዩ። እሱ ተመፂኡ ከዓ ንገብሮ ይጠፍኣናን እዩ። ከምዚ ሕጂ ዘለናዮ ተፈላሊና ግን ተፈላሊኻ ዝመፅእ ለውጢ የለን። ተፈላሊኻ ዝመፅእ ለውጢ እንተዘየለ እቲ ዘፈላለየና ጠንቅታት ንጓሓፎ። እሱ እንታይ እዩ? ኣነነት እዩ። ኣነ ኣነ ምባል እዩ። መብዛሕትኡ ኣብዚ መራኸቢ ብዙሃን ናህና እቲ ኤርትራዊ ዝበሃል ኣነ ጥራሕ ክብል እዩ ዝውዕል። ኣነ ክትብል እንተኾንካ ግን እንታይ ኢኻ እስኻ? እወ እስኻ ኩሉ ግዜ ከም ነፍሲ ወከፍ ኤርትራዊ ኣብዚ ኣለኻ። ንኤርትራ ዶ ተቐድም ንህይወትካ ኢልካ ሕተታ። ንህይወተይ እዩ ድብል ዝኾነ ሰብ። ምኽንያቱ ንህይወቱ ክብል እዩ ካብ ባሕርን ሰሃራን ሰጊሩ መፂኡ። ብድሕሪኡ ኸ ስለምንታይ ኢኻ ደኣ ንኤርትራ መንግስቲ ኤርትራ ትብል? ንዓኻ ክጥዕመካ። ኣነ ንዓይ ክጥዕመኒ እንተዘይኮይነ ንመንግስቲ ኤርትራ ኣብዚ ኮይነ ኣጣቂዐ ኣየጣቂዐ መዲረ ኣይመዲረ ድምፀሉ የለን። እቲ ንዓይ ዝጥቕመኒ እንታይ ዝጥዕመኒ እንታይ እዩ? ህዝቢ ኤርትራ ክበታተን ስለ ዘይደሊ እየ። ህዝቢ ኤርትራ እንተተባታቲኑ ንዓይ ኣይጥዕመንን እዩ። ስለዚ ንዓይ ክጥዕመኒ እንድሕር ኮይኑ ህዝቢ ኤርትራ ሓደ ትርግታ ልቢ ክውንን ኣለዎ። ስለምንታይ እንታይ እዩ ዝጠቅም እንተኢልና ሓደ ትርግታ ልቢ ኣብ ፀገም ኣብ ራህዋ ኩሉ ግዜ እዘን ረኣይወን እዚአን ትሽዓተ ኢልኩም ቁፀርወን። ኣብ ኤርትራ ትሽዓተ ብሄር ኣሎ። እዞም ትሽዓተ ብሄር በበይኖም ከምዚ እንተኢሎም ፀላኢ ድሌት እዩ ዝገብሮም። ኣነ ከዓ ፀላኢ ድሌቶም እንድሕር ገይርዎም ሓደ ኣካል ናቶም ስለ ዝኾንኩ ምስቶም ዝግበሩ እየ ከዓ ኣነ ህይወተይ ክባላሾ። እንታይ ደኣ ዝደሊ ኣነ ህዝቢ ኤርትራ ከምዚ ክኸውን። እዚ ከምዚ እንድሕር ኢሉ እዚ ናብዚ ይምፃእ፣ እዚ ናብዚ ይምፃእ፣ እዚ ናብዚ ይምፃእ፣ ነዚ ዝጠውዮ የለን ነዚ ቅልፅም እዚ። ስለዚ ህዝቢ ኤርትራ ብሓንሳብ ኣብ ሓደ ቅርዓት ዓዲ ጠሚሩ ሰሚሩ ነዛ ሃገር እዚኣ ኣምፂኡ ሕጂ እውን ኣብዛ ቅርዓት ዓዲ እዚኣ ብሓደ ሓሳብን ብሓደ ርድኢትን ገይሩ ከዓ ልእላውነታ ይዕቅብ ኣሎ። ንዓና ፀጊምና ዘሎ ግን ኣብዚ ዲያስፖራ ዘለና ኢና። ኣብ ዲያስፖራ ዘሎ መንእሰይ ግን እንታይ ከም ዝገብር ናበይ ከም ዝኸይድን ኣይፈልጥን እዩ። ዋላ ብኩልቲኡ እየ ዝብለኩም ዘለኹ። ኣነ ደጋፊ እየ እቲ እየ ገለ ድብል ዋላ እቲ ደጋፊ ዘይፈልጥ፣ ዋላ እቲ ሓዲግ መዲግ እውን ዘይፈልጥ። ሙሉእ መዓልቲ ወርቃዊ ግዜኡ ኣብ ማስ ሜድያ የውዕሎ። ኣብ ማስ ሜድያ ከዓ ሙሉእ መዓልቲ ምድር ውዒልካ ትፅርፍ ትውዕል። እዚ ግን ለውጢ የምፅእ ዶ ንኤርትራ? ኣይጠቅምን እዩ። ንሕና ኸ ከም ዜጋታትና እዚኦም የጉሂና ዶ? እወ የጉሂና። ከመይ ዘየጉሂና? ኩላና ንሕና እንታይ ክንገብር ኣለና? እቲ ንወፅኣሉ ማስ ሜድያ ብጥንቃቐ ኮይኑ ንኩሉ ህዝቢ ኤርትራ ዝጠቅም ንመንእሰይ ኤርትራ ዝጠቅም እንተኾነ ተመራፂ ይኸውን። ስለዚ እዚ ፅምዶ ኢለ ኣርእስቲ ጀሚረ ዘለኹ ሕጂ እውን እዚ ፅምዶ እዚ ጀሚሩ ስጋዕ መወዳእታ ክንዓየሉ መን ኢና? ንሕና ኢና ዋናታቱ። ስለዚ ኣነ ንዓይ ብውልቂ ትፀልኡኒ ሰባት ክትህልዉ ትኽእሉ ኢኹም። እቲ ናትኩም ምርጫ እዩ። ምናልባት እቲ ፅልኢ ግን ብሃገር ክኸውን የብሉን። ብሃገር ንሰብ ኣይትፅልኡ። ብሃገር ሰብ ኣይፅላእን እዩ። ሃገር ናይ ሓባር እያ። ሃገር ናይቶም ኣብኡ ዘለዉ ስድራ ቤታት እያ። ንሕና ከዓ ደቆም ስለ ዝኾንና ናይ ኩላህና እያ። ብዛዕባ ሃገር ምጉዳልን ምውሳኽን እንተሎ ኣብ ፖለቲካል ሳይንስ መባእሲ የለን፣ ቂምታኻ የለን። ኣብዘን ንነብረላ ዘለና ምዕቡላት ዓለም እንታይ ኣሎ? ብዛዕባ የማን ጸጋም ተባሂሉ ኣሎ። ብዛዕባ ሃገር ሙሉእ መዓልቲ ኣብ ቤት ጽሕፈት ክበኣሱ ውዕሉ። ምሸት ግን ብሓንሳብ ኣብ ሓደ መኣዲ እዮም ዝድረሩ። እቲ ከዛርቦም ዝወዓለ ናይ ውልቂ ኣይኮነን፣ እንታይ ደኣ ናይ ሃገር እዩ። ስለዚ ብዛዕባ ሃገር ከኣ ንሳቶም እዚ ይጠቅም እዚ ኣይጠቅምን እዮም ደኣ ዝበሃሉ ደኣ እምበር እዚ ውልቃዊ ጽልኢ ግን የብሎምን። ኣብ መንእሰያት ኤርትራ እንተሪኢኻ ግን ካብ ሃገር ሓሊፉስ ኣብ ውልቃዊ ጽልኢ ተዋፊሩ። ወዲ እዚኣ ጓል እዚኣ ካባኻ ሓሊፉ ድማ ናብ ስድራ ቤትካ ከይዱ። ስለዚ እዚ ንዓና ኣይጠቕመናን እዩ። ንዓና ዝጠቕመና ክንገብር ግን ንሕና ሓሲብና ክንሓስብ ጥራሕ ዘይኮናስ ሓሲብና ክንዓየሉ ዝግብኣና እዩ። እዚ ዕዮ እዚ ኸኣ ንነፍሲ ወከፍ ኤርትራዊ መንእሰይ ኣብ ዲያስፖራ ዘሎ እዩ። ሎሚ 21 ክፍለ ዘመን ኢና ዘለና። ኣነ ምናልባት ኣቐዲሙ ዝሪኦ ነገር ህሉ ኸውን፣ ብድሕረይ ዘሎ ግን ዘይክርኢ ይኸውን እዩ። ወይ ቅድመይ ዘሎ ዝረኣዮ ይኸውን፣ ኣነ ግን ዘይረኣኽዎ ክኸውን፣ ነቲ ዘይረኣኽዎ ከርእየኒ፣ ነቲ ዘይፈለጥክዎ ከፍልጠኒ እንድሕር ኮይኑ ብጽሞና ክሰምዖ ኣለኒ፣ ሂ ክብል ኣለኒ። ሂ ምባል እንተሎ ሓሳብ ኢኻ ተዋህልል፣ ሓሳብ እንተዋህሊልካ ኸኣ ብምሉእ ርእስኻ ይሰርሕ ኣሎ። እቲ ጸጊምና ዘሎ ሎሚ ኣነ ክዛረብ እየ ስምዑኒ ጥራይ እዩ። ሕራይ ተዛረብ፣ ኣነ ክሰምዓካ ክእል እየ፣ ጸገም የብለይን። ተዛሪብካ ተዛሪብካ ግን ንስኻ እንታይ ሒዝካ ኢኻ ትኸይድ? ኣነስ ነቲ ናትካ ሕማቕ ድዩ ጽቡቕን ሒዘ ክኸይድ እኽእል እየ። ንስኻ ኸ እንታይ ሒዝካ ኸድካ? ንዓይ ምዝራብ ተኸሊእኻኒ፣ ኣነ ምዝራብ ተኸሊእካ ኸ እንታይ ሒዘ ኸይድ ኣነ? ስለዚ ሃብቲ ኣበይ እዩ ዘሎ? መቐረት ኣበይ እዩ ዘሎ? ፍልጠት ኣበይ እዩ ዘሎ? ኣብቲ ሂሉ ዝሰምዕ እዩ። ሂልካ ደይምስምማዕኻ እዩ እቲ ቀንዲ ሽግር ኮይኑና ዘሎ። ሂልና ክንሰማማዕኻ ነፍሲ ወከፍ ኤርትራዊ ክዓየሉ ዝግብኦ እዩ። እዚ እውን ኣብቲ ጽምዶ ንብሎ ዘለና ግን እዚ ናይ መጀመርያ እዩ። ስጋዕ መወዳእታ ግን ኣነ ነዚ ኣርእስቲ እዚ ኣነ ክዓየሉ ተበጊሰ ኣለኹ። መበገሲየይ ምኽንያት ከኣ ኣብዚ መራኸቢ ብዙሃን ብዘይካ ቂምን በቀልን ባእስን ረብሓ ዘይብሉ ኮይኑ። እቶም ሃገራውያን ንበሃል ወይ ትበሃሉ ካልእ ዓለም ኣለኹም። ካልእ ዓለም፣ ኤርትራ ዘይትፈልጡ ዓለም ኣለኹም። በቃ ወዲ ኤረይ፣ ወዲ ኤረይ፣ ጓል ኤረይ እንተ ኢሎምኻ ትሰክር። ስዋ ዝሰኸረን ደቂ ሰባት ብናእዳ እንድሕር ሰብ ኣስኪሮምኻ ማዕረ እዮም። ስለዚ ኣልኮል ማለት እዩ ብዘይገበርካዮ ዝምጉሰካ፣ ጥርሑ ማንካ ዘኾለሰካ ማዕረ እዩ። ሕጂ እስኻ ኣነ ጅግና፣ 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 ጅግና ዝበሉ ወይ ትብልዎን እሞ ወይ ይብልዎም ኣብ ካልእ ይበጽሑ። ኣብ መጨረሻ እዚ ንሪኦ ዘለና ማስ ሜድያ፣ እዚ መራኸቢ ብዙሃን ዩቱባት ከኣ ብኸምኡ እዩ ሰኺሮም። ሓደ 100,000 ፎሎወርስ እንተለዎ 100,000 ፍልጠት ዘለዎ እዩ ዝመስሎ። 100,000 ፍልጠት ግን የብሉን። እንታይ ደኣ እዩ ዘለዎ? 100,000 ሰዓብቲ እዮም ዘለዎ። እዞም ሰዓብቲ እዚኦም ግን እንታይ እዮም? ሕማቕን ጽቡቕን ዝፈልጡ ድዮም ኣይፈልጡን? ዝፈልጦ የብሉን ንሱ። እንታይ ደኣ ንዕኡ ይዕብዮም ኣለዉ። ኣብ መጨረሻ እቶም ድዕበይዎ ሓንቲ መዓልቲ ግን ንሱ እንታይ ይገብር? ምስ ዓበየ ንኹሎም መራሒኦም ክኸውን ይጽዕር። እሱ ድበሎ ሓቂ ከም ዝመስል፣ እሱ ዝሓሰቦ ኩሉ ቅኑዕ ከም ዝኾነ ይሓስብ እሞ ይምድር። ኣብ መጨረሻ እተን ኩለን ዝሓገዛ ኣእዳው ከኣ ቁልቁል ኣፉ ከኣ ናይ ምድፋእ ትኽእሎ ኣሎ። ስለዚ ሕጂ ካብ ሰማይ ናብ ምድሪ ምውዳቕ እዩ። ስለዚ እንታይ እዩ ትርፉ? ብዘይከውን እንድሕር ትምግሶ ኮንካ ንሰብ ተስክሮ ኢኻ ዘለኻ፣ ኣይጠቕሞን እዩ። ስለዚ ብዙሕ ሰዓብቲ ስለ ዘለዎሲ ብዙሕ ፍልጠት ዘሎ ዝመስሎ ኤርትራዊ ከኣ መሊኡ እዩ። ብፍላይ እዞም ዩቱበራት ንበሃል ኣዝዩ ንዓና ዘስክረናን ዘሸግረናን እንታይ እዩ? ጅግና፣ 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 ጅግና ኢልካ ላዕሊ ተብጽሑና። ኣብ መጨረሻ ከኣ እቲ ባዕልኻ ዘደይብካ ባዕልኻ ከኣ ቁልቁል ኣፍካ ትደፍኦ። እዚ ሕጂ እንታይ ኮይኑ? እቲ ደዓየ ዝነበረ ነቲኦም ይጸርፍ፣ ይጸርፍ፣ ይጸርፍ ኣብቲ ድብጻሕ ምስ በጽሐ እንታይ እዩ? ንዕኡ ሕጂ ኩሉ እንታይ እዩ? ካልእ ናቱ ስልቲ ከምጽእ ይደሊ። እሱ እንታይ እዩ? ኣነ ፈላጥ እየ፣ ከማይ የለን፣ ኣነ ዝብሎ ኩሉ ክኸውን ኣሎ፣ ኣነ ዝበልክዎ እንተዘይኮይኑ ፍጹም። ተንታኒ ናይ ሳይነስ ኸውን፣ ተንታኒ ናይ ፖለቲካ ኸውን፣ ሓንሳእ ባዕሉ ዶክተር ኸውን፣ ሓንሳእ ባዕሉ ሓረስታይ ይኸውን፣ ሓንሳእ ባዕሉ ኢንጂነር ኸውን፣ ኩሉ ባዕሉ እዩ ዝኸውን። ምኽንያቱ ኣብ ሓንጎሉ ናይ 1,000 ፎሎወርስ፣ ናይ 2,000 ፎሎወርስ ፍልጠት ዘለዎ እዩ ዝመስሎ። እዚ ኸኣ ጥራሕ ኢዱ ብዘይገበሮ እንድሕር መጒስካዮ ንሰብ ተስክሮ ኢኻ። ፍኹስ ዝበለ ርእሱ ኸኣ እዩ ኣብዚ መራኸቢ ብዙሃን ዝውዕል እምበር ካልእሲ ኣይትረኽቦን ኢኻ። ናብ ካልእ ስርሑ እዩ ዝውዕል። እዞም ኩሎም ነብሰይ ለኪመ ማለት እዩ። እቶም ፍኹስ ዝበለ ሓንጎልና ኣይተስክሩና። ጅግና ጅግና እንዳበልኩም ሰማይ ኣይትስቀሉና። ኣብ መጨረሽኡ እቲ ናትኩም ፎሎወርስ ፍልጠት ናትና ኮይኑ ስለ ዝመስለና ኣብ መወዳእቱ ኸኣ ኣዋድቓና ይኸፍእ። ስለዚ እዚ ኩሉ መራኸቢ ብዙሃን ዘሎ ንሃገር እንተዝዓዪ ደባእስ ኣይምሃለወን። ኣብዚ መራኸቢ ብዙሃን ኣብዚ ዩቱበር ዘሎ ዝኾነ ሃገራዊ ሜድያ ዘሎ ሰብ ዝመስሎ ኣሎ። ዝኾነ ሃገራዊ ሜድያ ግን የለን። ሃገር ትምእዝዞን ሃገር ትመርሖን ሜድያ የለን። ካብ ዘይሃለወ ኸኣ ናይ ውልቂ እዩ። ናይ ውልቂ እንድሕር ኮይኑ ኸኣ እንታይ እዩ? ምስሕሓብ ኣሎ። እቲ ደሰሓብ ከኣ እንታይ? ኣነ ኣነ እዩ ዝመጽእ። ኣነ ኣነ እንተመጺኡ ሕጂ ትሕት ዘይምባል እዩ። ስለዚ ሕጂ እንታይ? ምእንቲ ረብሓኻ ንሰብ ትጸልኦ፣ ምእንቲ ረብሓኻ ኸኣ ንሰብ ድሌትካ ትምድረሉ ወይ ትጸርፎ። ኣብ መጨረሻ ግን እንታይ ዝኸውን ዘሎ? እቲ ንዓኻ ዝዕዘብ ዘሎ ቲፎዞ ናይቲ ሓደ ሰብ ይኸውን። ቲፎዞ ናይቲ ሓደ ሰብ፣ እቲ ናትካ ቲፎዞ ከዓ ነቲኦም ዝፀርፎም። እቶም ቲፎዞታት ክልቲኦም ይጋጨው። እዚኦም ኩሎም ዜጋታት ኤርትራዊ ናትና ከዓ ኣብ ደይከውን ይውዕሉ ይሓድሩ ኣለዉ። ሕራይ ኣነስ ምእንቲ እንጌራ ኢለ ሙሉእ መዓልቲ ኣብዚ ዩቱበራት ኮይነ ኣብቲ ዩቱበራት ክውዕል ይኽእል እየ። እቶም ዝበኣሱ ዘለዉ ክልተ እዮም። ሕጂ ኣነ እንታይ ክሰብኽ ኣለኒ? ኣነ ግን እንታይ ክቕርብ ኣለኒ? ፕሮግራም ናተይ ፅምዶ ኣብ ዲያስፖራ ዘለዉ እየ ዝብል ዘለኹ። እሱ ንተቃዋሚ ንደጋፍን ግን ብሓደ ዓይነይ ክሪኦም ኣለኒ። ብሓደ እዝነይ ከዓ ክሰምዖ፣ ብክልተ እዝነይ ከዓ ክሰምዖም ኣለኒ። ሕጂ እዚ ንምንታይ እዩ ዝጠቅም እንተኢልና፣ ንሃገርን ንሕብረተሰብን ስለ ዝጠቅም እዩ። ንሃገርን ሕብረተሰብን ዝጠቅም እንድሕር ኮይኑ ከዓ ኩሉ እቲ ዕዮ ናይ ነፍሲ ወከፍ ኤርትራዊ እዩ። እዚ እንተጌርና ንዕወት፣ እዚ እንተዘይጌርና ንጠፍእ ንዓኑ ማለት እዩ። ሕጂ ምናልባት ኣነ ሓደ ተቃዋሚ መፂኡ እዚ ክፀርፈኒ ይኽእል እዩ። እሱ ናይ ውልቂ እዩ። ኣነ ናይ ውልቀይ ግን ኣነ ክፀርፍ ኣይደልን እየ ድሕሪ ሕጂ። ንምንታይ? ኣይጠቕመንን ስለ ዝኾነ። ናይ ውልቀይ እንድሕር ኮይኑ ናይ ውልቀይ እዩ። ብሃገር ኣምሲለ ግን ንሰብ ክፀርፍ ኣይደልን እየ። ስለምንታይ? ነዚ ፅምዶ እዚ ክዓየሉ እንተኮይነ ኩሉ ኤርትራዊ ኣብ ደንበ ተቃውሞ ሃሉ ኣብ ደንበ ደጋፊ ሃሉ ከምቲ ትብልዎ እምበር ተቃውሞን ደጋፍን እኳ ሪኦ ኣይፈልጥን እየን። ስለዚ ሕጂ እቲ በቲ ዘሎ ዝኮረየ ዘይኮረየ ንበሎ፣ በቲ ካልእ ኣጀንዳ ዘሎ በቲ ካልእ ኣጀንዳ ዘሎ፣ እዚኦም ኣብ ሓደ ክመፁ እንድሕር ኮይኖም ብፅሞና ተዘራሪብና ሽግርና ንፈትሓሉ ግዜን ሰዓትን ኣኺሉ ኣሎ። ሽግርና ንፈትሕ እንተኮይንና ከዓ ኣብ መንጎና ባእስን ፀገምን የብልናን። ንሕና ሓንቲ ኣደ ኣውሊዳትና፣ ንሕና ሓደ ኣቦ እዩ ወሊድና። ኣቦታትና ክበኣሱ ርኢና ኣይንፈልጥን፣ ኣዴታትና እውን ክበኣሳ ርኢና ኣይንፈልጥን። ቂም በቀል ኣብ ስድራና ኣይረኣናን። ስለምንታይ ንሕና ንቃየም? ስለዚ ደቃያይም ስለ ዘይብልና ከዓ ንሕና ኩሉ ግዜ እቲ ንብሎ ዘለና ንሕና እንታይ ክንገብር ኣለና ኢልና ጥራሕ ንረዳዳእ። እንተተረዳዲእና ከዓ ኩሉ እንታይ እዩ ምእንቲ ርእሱ ንረዳዳኣሉ ግዜ እዩ ዝመፅእ። ስለዚ ንረዳዳእ፣ ንረዳዳእ፣ ተረዳዲእና ከዓ ሽግርና ንፍታሕ ኢና ንብል ዘለና። ሽግርና እንተፈቲሕና፣ ፀገምና እንተፈቲሕና ከዓ ንሕና ኩሉ ግዜ ብሓንሳብ ንዓዪ፣ ብሓንሳብ ከዓ ነዛ ኤርትራ ትብል ዘላ ነፍቅራን ነኽብራን፣ ካብ ፀላኢ ከዓ ንከላኸለላ። ንሕና ከዓ ንስድራና ከዓ ብሰላም ንምለሶም። ስለዚ እዚ ክንገብር ሕጂ እዚኣ ናይ መጀመርታ እያ። ምናልባት ኣብዚ ዩቱብ ክገድፋ እየ። ርእይቶኹም ኣብኡ ፀሓፉ። ብፕሮግራም ከዓ ንሕና ብፌስቡክ ድዩ ብካልእ ድዩ ከዓ ርእይቶ እንዳሃብና ክንዘራረበሉ እያ። እዚኣ ከም ሓንቲ ኣርእስቲ እየ ኣምፂኣ ዘለኹ። ፅምዶ ኤርትራውያን ኣብ ዲያስፖራ ወይ ከዓ ራብዓይ ግንባር። ራብዓይ ግንባር ክብል ከለኹ ምናልባት ንደገፍቲ ጥራሕ ዝመስሎ ሰብ ኣሎ። ንነፍሲ ወከፍ ኣብ ዲያስፖራ ዘሎ እዩ ዝምልከት። ንሕና ምኽንያቱ ካብ ሃገር ወፂና ዘለና፣ ካብ ሃገር እንተወፂኻ ራብዓይ ግንባር ኢኻ ተባሂልካ ትፅዋዕ። ተቃዊምካ ደጊፍካ ድብል መንግስቲ ኤርትራ ከምኡ ኣይፈልጥን እዩ። ስለ ዘይፈልጥ ከዓ ንሕና እንታይ ንግበር እንተኢልና እታ ንገብራ እዚኣ እያ። ስለዚ ንገብሮ ነገር ከዓ ናይ ሓባር ክኸውን ኣለዎ። ናይ ሓባር እንተኮይኑ ከዓ እቲ ዝበለፀ እቲ ዝመቀረ እሞ ናይ ሓባርና ከዓ እንታይ ይመስል፣ እንታይ ንገብር ድሕሪ ሕጂ ከም መደብ ኣነ ነዚ ጉዳይ እዚ ሒዘዮ ስለ ዘለኹ ከም መደብ ከዓ ንስኻትኩም ምሳይ ክትሕግዙኒ ይደሊ። ብፍላይ ክንደይ ዓበይቲ ኣለኹም፣ ክንደይ ሊቃውንቲ ኣለኹም። እቲ ንዓይን ንዓኹምን ኩሉ ግዜ ዝጠቅም፣ ዳዊታ፣ ኩሉ ግዜ እቲ ንዓይን ንዓኹም ዝጠቅም ዘይኮነ ንሃገር ዝጠቅም ክነመንጩ ኣለና። ንሃገር ዝጠቅም እንተመንጭና ኢና ኩሉ ግዜ ብሓንሳብ ንነብር። ሕጂ ሃገር እንታይ እያ ትደሊ? ፍቕሪ እያ ትደሊ። ናይ መን ፍቕሪ? ናይ ኩሎም። ናይ ኩሎም ፍቕሪ እያ ትደሊ። ናይ ኩላህና ፍቕሪ እንድሕር ትደሊ ኮይና ከዓ ኩሉ ግዜ እቲ ዝበለፀን እቲ ድሓሸን እዩ። ስለዚ እቲ ድሓሸን እቲ ዝበለፀን ንብሎ ከዓ ንሕና እንታይ እዩ? እዚ ንነብረሉ ዘለና ዘመን እዩ። እምበኣር ንሕና ኩሉ ግዜ ኣብዚ ዲያስፖራ ዘለና ሕጂ ሓንቲ ዓባይ ሕቶ መፂኣትና ኣላ። እታ ዓባይ ሕቶ ከዓ ከመይ ጌርና ንሕና ፅምዶ ጌርና ንዓዲ ኣቦና ንምለሰሉ፣ ኣብዚ ዘለናዮ ስደት ከ ተሓጋጊዝና ንነብረሉ ክንምህዝ ኣለና። እዚ ምህዞ እዚ ከዓ እንታይ እዩ ነይሩ እዩ ቅድሚ ሕጂ? እንታይ እሞ ትርጉም ኣለዎ? እንታይ እሞ ጠቅም ኮይኑ? ከምኡ ዝበሃል ነገር ክህሉ የብሉን። ንምንታይ እዩ ክህሉ ዘይብሉ? እዚ ንነብረሉ ዘለና ካልእ ስለ ዝኾነ፣ እቲ ዝነበርናሉ ቀደም ግዜ ግን ካልእ እዩ። ካልእ እንድሕር ኮይኑ ከዓ ንሕና ኩሉ ግዜ ከም ደቂ ሰባት ተረዳዲእና እስኪ ንኺድ፣ ንፈትና እስኪ እዚኣ። ካብ ቆይቁ ግን ናፃ ኣብዚ ክመፅእ ዝኽእል ካብ ደንበ ተቃውሞ ይኹን ካብ ደንበ ደገፍቲ ይኹን ኩሉ ዝኾነ ሰብ ኣነ ከምዚ ከበርክት ይኽእል እየ፣ ኣነ ከምዚ ክሰርሕ ይኽእል እየ ኢሉ ናይ ስነ ልቦና ዘለዋ ዘለዎ ኣብዚ መደብና መደብ ደቂ ሓደ ልቢ መፂኹም ርእይቶኹም፣ ማዕዳኹም፣ ትምህርትኹም ክትልግሱ ካብ ሕጂ ከም ፕሮግራም ሒዘዮ ክመፀኩም እየ። እዚኣ ግን ናይ ሎሚ ምሸት ኣርእስትና ስለ ዝኾነት ኩላህና ኤሪትራውያን ከም ኤሪትራውያን እዚ ጽምዶ ናይ ራብዓይ ግንባር ክንዓየሉ ክንሳተፈሉ ኣነ ሓደራ ይብለኩም። እዚ ሕጂ ድብለኩም ዘለኹ ምናልባት ሕጂ ንእሽተይ ነገር እዩ፣ ክንዕብዮ ኢና። ግን ሕጂ ሃገር ንሃገር ጽምዶ ደዓያ ተልየን ንሕና ኸ ኤርትራውያን ኣብ ዘለና ንዕየ። ካብ ጸርፊ ግን ሓራ ንኹን፣ ካብ ስምዒት ሓራ ንኹን፣ ካብ በለካ ለኽዓካ ሓራ ንኹን፣ ካብ ሕሜትን ወረን ሓራ ንኹን። ንሓና ኩሉ ግዜ እታ ራእናትና ሰብ ከለዎ እዩ ደበርክት። ከለኻ ስለ ተበርክት ከኣ እታ ፍቕሪ ትበሃል ግን ሕጂ ክነበርክታ ይግብኣና። እዛ ፍቕሪ ድብለኩም ዘለኹ ግን ንኹሉ ወዲ ላም የብሉ፣ ወዲ ጤል የብሉ፣ ጸሊም የብሉ፣ ገለ የብሉ። እዚ ማለት ርዱእ ነገር እዩ። ኣውራጃነት፣ ሃይማኖት፣ ገለመለ እዚ ናይ ውልቂ እዩ። ኣነ ንደስ ዝበልኩና ሃይማኖት ክኣምን እኽእል እየ። እመን ኣብዚ ኣይትእመን ግን ኣይትብሉንን ኢኹም፣ ኣነ እውን ኣይብለኩምን እየን። እዚ ኣውራጃ ዝበሃል ከዓ መፀውዒ ስም እዩ እምበር እቲ ብኡ ዝነብር ሕብረተሰብ ኣነን ዳዊትን ዝፈልየና የለን። በበይንና ዓቢና ክንከውን ንኽእል ኢና ምስ ዳዊት። እቲ ዝዓበናሉ እወ ዓዲ መፀውዒ ደኣ እምበር ኣነን ዳዊትን ወይ ፎዝያ መሓመድን ወይ ከዓ ኣበባ ዮሃንስን ሓንቲ ዓይነት ደምን ዓፅምን እዩ ዘለና። ደፈላለ ነገር የብልናን። ዓፅምን ደምን ደፈላለ እንተዘየለ፣ ሕብሪ ቆርበት ዘፈላለ እንተዘየለ እንታይ ይፈልየና ንዓይ ንዓኹም? ክኣምን ኣነ እስላማይ ክኸውን መሰል ኣለኒ፣ ክርስትያን ክኸውን መሰል ኣለኒ። ናተይ እዩ። ኣብ መሬት ከለኹ ዝሓተኒ የለን። ምስ ሞትኩ ዝሕተተሉ ጉዳይ እዩ። ብዛዕባ እዚ ኣውራጃ ገለመለ ስም እዩ፣ ስም፣ ስም። ኣብዚ ምዕቡል ደረጃ እንተሪኢኹም፣ ኣብዚ ምዕቡል ዓለም ንሪኦ፣ ጨጉሪ ዘይብላ ሓደ ጻዕዳ ምጽእ ካብ ኣፍሪቃ። እተን ጨጉሪ ዘይብሎም ክንዲ ዝድኾኑ ሻንፈታስ የምጽእ። ዋይ ደኣ ንሱ ራሲስት ደይከውን? ዓለምና ከምኡ ይኮነትን ዘላ። ዓለምናስ ከምኡ ይኮነትን ዘላ። ተደልዩ ደርሆ ምርዖ፣ ተደልዩ ድሙ ምርዖ፣ ተደልዩ ኣንጭዋ ምርዖ፣ ተደልዩ ኣድጊ ምርዖ። እዚ እንድዩ ዘሎ ዓለም። ስለዚ እንታይ ገደሰካ? ንሕና ኸዓ ኤርትራውያን ጽሩያት ካብቶም ዝጸረዩ፣ ምዕቡላት ካብቶም ዝማዕበሉስ እንታይ እዩ ዝፈልየና? ዝፈልየና ነገር የለን። እዚ ሕጂ ንዝኾነ ኤርትራዊ ኤርትራ ናይ ሓባር ምዃና ዝኣምን፣ ንዝኾነ ካልእ ኣተሓሳስባ ዘለዎ እቲ ሓሳቡ ይቕበሎ። ንዓና ጠቕመና ድዩ ኣይጠቕመናን ግን ሂን ምሂን ንበሃለሉ። እታ ኢሂን ምሂን እንታይ እያ ትመጽእ? ካብ ኣንነት ኩላህና ክንርሕቕ ኣለና። ስለዚ እዛ ጽምዶ ራብዓይ ግንባር ኢለያ ዘለኹ እዚኣ ኣርእስቲ እያ። ካብ ሕጂ ግን ቀዳማይ ክፋል ካልኣይ ክፋል ኢልና ኩሉ ነገር ኣብዚ ገዛ መጺኹም፣ ብፍላይ እቶም ፈላጣት፣ ብፍላይ እቶም ምሁራት፣ ብፍላይ እቶም ኩሉ ነገር ትፈልጡ ኣብዚ ገዛና መጺኹም ኣስተምህሮ ክትህቡ ብስነ ስርዓት ዕድመ ክገብረልኩም እየ። ብስነ ስርዓት። ሕጂ እዚ ዕድመ ከኣ ንምንታይ እዩ? ንዓና እዚ ከዋጻና እዩ፣ እዚ ከኣ ኣየዋጻናን እዩ። ጸርፊ ዝበሃል፣ ምንዕዓቕ ዝበሃል፣ ቂም ዝበሃል፣ ከምዚ እንድዮም፣ ከምዚ ገይሮምና እንድዮም፣ ከምዚ ሰሪሖምና፣ ኖ፣ ዋላ ምስ ዝቆተሉኻ ኢኻ ትዕረቕ። ዋላ ምስ ዝበደሉኻ ኢኻ ትዕረቕ። እምበር እንድሕር ዘይተባኣስካ ደኣ እንታይ ደባእስ ኣለና? ምስ በዓል ኣባ፣ ምስ በዓል ፈዚ ሓሽም፣ ባ መሓመድ፣ እንታይ ደባእስ ኣለና? እንድሕር ዘባእስ ነገር ዘይብልና ምስቶም ተባኣስናዮም ኢና ንዕረቕ። እዚ ጽምዶ ራብዓይ ግንባር ካብዛ ሎሚ ዕለት 21 ጀሚርና ስጋብ ዘለና ብህይወት ክንዓየሉ ኣለና። ካብ ዝኾነ መደብ ደንበ ናይ ጸርፍን ናይ ገለ እንተሎ፣ ኖ፣ እዚ ኩሉ እዚ ገዲፍና፣ እዚ ኩሉ እዚ ንድሕሪት ደርቢና ኢና ክንጎይ ዘለና። እዚ እንተዘይጌርና ደቅና ደቂ ደቅና ኣብዚ ገዲፍና ኢና ንኸይድ። ሰላም ኩልኹም እቶም ሕጂ ትኣትዉ ዘለኹም፣ ኣፈወርቂ ሕደጎ፣ ፍሮይን እባ፣ ፍሮይን ሕደጎ፣ ፍሮይን ሕደጎ፣ ኣበባ፣ ብሓፈሻ ኩልኹም እቶም ሕጂ ትኣትዉ ዘለኹም። ሕጂ ንሕና ከም ኤርትራውያን ክንገብሮ ዝግብኣና ስራሕ ሕጂ ዓቢ ዕዮ ኣለና። ነዛ ዕዮ እዚኣ ኸኣ እጅገይ ሰብሲበ ከምታ ናይ ቅድም ዝነበረት ፌስቡክ ሕጂ እውን እጅገይ ሰብሲበ ክነኣትዋ ኢና። እዚ ሕጂ እንታይ እዩ? ኩላህና ግን ኣተሓሳስባናን ኣረዳድኣናን ስጋ ኤርትራ ክንብል ኣለና። ሓደ ንመን ቀሪብዎ ንመን ርሒቕዎ ዝበሃል የለን ኣብዚ። ኤርትራ ናይ ኩላህና እያ። ናይ ኩላህና እንድሕር ኮይና ኸኣ ኩላህና ተወዲብና ንዓና ዝጠቕመና ክንገብር ኣለና። ንዓና ዘይጠቕመና እንታይ እዩ? ጸርፊ። ንዓና ዘይጠቕመና እንታይ እዩ? ጽልኢ። ንዓና ዘይጠቕመና እንታይ እዩ? በለካ ለኽዓካ። ንዓና ዘይጠቕመና እንታይ እዩ? ቆይቁይ። ኣይጠቕመናን እዩ እዚ። ሓደ ሰብ መጺኡ ንዓይ ዝኾነ ክጸርፈኒ ናይ ውልቂ ተሎ ይጽረፈኒ፣ ጸገም የብሉን። ጸገም ዘለዎ የብሉን። ናይ ውልቂ እዚ። ብዛዕባ ሃገር ግን ክጸርፈኒ እንታይ እሞ ይገር ኣነ? ኣነ ንኤርትራ እንድሕር ከፍቅራ ኮይነ እሱ ኸኣ ከፍቅራ ኣለዎ። እንተዘየፍቀራ ኸ ናቱ መሰል እዩ። ንዓይ ንዕኡ እንደፈላለየና ግን ክንምጸብብ ኣለዎ። ኣነ ስጋብ በፍንጫይ መጺኡ ዘይተንከፈኒ ሰብ ኤርትራዊ እንታይ ኢለ ዝጸልኦ? ደሮት ኣበይ ድዩ፣ ዕና ኣበይ ድዩ፣ ብዛዕባ ኤርትራ እንዲ ንኤርትራ ክጸርፋ ድውዕል ተኾይኑ ይጽረፋ። እንታይ ጸገም ኣሎ? ናቱ ኣተሓሳስባ እንዲ። ንሓደ መራሒ ይጸርፎ ኣሎ፣ እስኪ ደሓን ይጽረፎ። ስለምንታይ ይጸርፎ ከም ዘሎ፣ እወ፣ ቀስ ኢሉ ክርድኦ እዩ። ንምንታይ ኣነ ጥራይ ደጋንዮ ዘለኹ? ሕጂ ገለገሌና ኣብዚ ሃገራውነት መደብ ደላ ገለ እንታይ እያ? እንታይ ኣምሲልካ ትጸርፍ? ሕሉፍ ሃገራዊ ክትከውንሲ ነቲ ሰብሲ ተጽድፎ። ሓንቲ ጌጋ እንድሕር ተጋጊሱ ተጽድፎ፣ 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 ሸለው ተብሎ። ኣብዚ ሓሰብ ኣቱ። ንምንታይ? ከምኡ ክኸውን ግቡእ ኣይግባእን እዩ። ሰብ እንድሕር ተጋጊኻ፣ ተጋጊኻ። ኣብዚ ናብዝን ነጥብሲ ጉድለት ኣለካ ንበሎ። ኣብዚ ናብዝን ከኣ ጽቡቕ ኣለኻ። እዚ ንዝን ግን ከምኡ ክትገብር የብልካን። ሓንቲ ቃል ወጽያ፣ ነዛ ሓንቲ ቃል እስኻ እንዳቆረጽካ ብቪድዮ ከምዚ ኢሉ እንድዩ፣ ርኢኹሞ ዶ ክስቶ፣ ርኢኸማ ዶ ክስቶ፣ ከምኡ ኣይንበሃል። ስለምንታይ ድዩ ርሳስ ተፈጢሩ ብዛ ዓለም? ጌጋ ከም ዘሎ ስለ ንኣምን፣ ድኣምን እኮ እዮም። ርሳስሲ መደምሰስ ኣለዎ። ወዲ ሰብ ከኣ ርሳስ እዩ። መደምሰስ ናትና ከ እንታይ እዩ? ሕድገታት ምግባር እዩ። ጌጋ ከም ዘሎ እንድሕር ንኣምን ኮይና፣ ኣነ ምሉእ ሰብ እየ ኢሉ ዝኣምን ሰብ ኣሎ ድዩ? ምሉእ ሰብ የለን ኣብዛ ዓለም። ጳጳስ ይኹን፣ ሼኽ ይኹን፣ መራሒ ሃገር ይኹን፣ ወላ መራሒ መስርዕ ይኹን፣ ወላ ዓለም ይኹን፣ ወላ ኣቦን ኣደን ይኹን፣ ምሉኣት ሰባት የለናን ኣብዛ ዓለም። ምሉኣት ሰባት ክሳብ ዘየለና፣ ከምቲ ናትና ከኣ ሰብ ክጋገ ክእል እዩ። ስለዚ ንዝተጋገየ ደኣ ኢና ንሕና ብስነ ስርዓትን ብስነ ልቦናን ክንእርሞምን ካብቲ ወፂኦሞ ዘሎ ክነውፅኦም ዝግብኣና እምበር ናይ ምፅዳፍ ተኽእሎ ኣሎ። ሕጂ ኳሓል ተመሲልካ መንቆሪ ዝበሃል ኣሎ። ሃገራዊ ተመሲለ ኣነ ንሕሉፍ ሃገራዊ ኮይነ እንድሕር ሰባት ደጥፍእ ኮይነ ንዓይ ሰብ እንታይ ክገብረኒ ኣሎ? ዓገብ ክብለኒ ኣሎ ንዓይ። ኣይትጋገ። እዚ ኢልካዮ ዘለኻ ሎሚ ተጋጊ ጽባሕ ከኣ እረም። ምኽንያቱ ከምኡ የለን ድዩ? ዋላ ኣብ ሰውራና እኮ እዩ ዘሎ። ሰሊሞም ካልኣይ ግዜ መጺኦም ካልኣይ ግዜ ዝተጋዲሎም ብጅግንነት ስጋዕ ሕጂ መሪሕነት ዝመርሑ እኮ ኣለውና እዮም። ቅድም ግን መሲልዎም ምጽዋር ስኢኖም ኣብ ጸላኢ ከይዶም። ደሓር ግን መሊሶም ተመሊሶም። ኣብ ዝኾነ ህይወት ናትና ከስከ ሕሰብዎ እንዶ። ወይ ምስ ኣቦኻ ምስ ኣዴኻ ወይ ምስ ዓርክኻ ምስ ጎረቤትካ ባእሲ ፈጢርና ኣይንፈልጥ እንዲና። እወ፣ ግን ተጋግየ እንታይ እዩ? ተጋግየ ናይ ስነ ልቦና እዩ። ሰብ ከም ዝጋገ እንድሕር ኣሚንካ ካብ መሊስካ ኣይትጽድፎ። ኣነ እመኑኒ እየ ዝብለኩም። ሰብ ከም ዝጋገ ዝኣምን እንድሕር ኮይኑ ንሰብ ተጋግዩ ኢለ ኣይቅየምን እዩ። ንሰብ ከኣ መሊሱ ኣየጽድፎን እዩ። ከይነጽድፎም ኣሕዋትናን ደቅናን ከኣ ብፍላይ እዚ ንኡስ ወለዶ ንብሎ ዘለና። እዚ ደኣ መዓቢ እንድዩ። እዚ ደኣ ክንድዚ ዓመት ተቓዊሙ። ዋላ 20 ዓመት ሕማቕ ነገር ይዛረብ። ካብ መዓልቲ ሓንቲ መዓልቲ ግን ዝእረመሉ ኣሎ። ካበይ? ካባና። ቀደም ንዓይ በትሪ ሒዙ ዝጎየ እንድሕር ጽርግያ ኣነ እንድሕር ነዚ ባእሲ እዚ ግዜ የብለይን። ስለዚ ትጋገ ኣለኻ። ኣነ ኣብ ከምኡ ዓለም ከኣ የለኹን። ተበዲለካ ከኣ ኣቕርበለለይ። ኣነ ብውልቂ ግን ዝበደልኩኻ የብለይን። ስለምንታይ ንኤርትራ፣ ንመንግስቲ ኤርትራ ተፍቅሮ? እሱ ናተይ እንድዩ። ንስኻ ክትጸልኦ መሰልካ እንድዩ። ጸሊእካ ኢለ ኣነ ክሃርመካ ኣይሃርመካን። ኣፍቂረ ኢልካ ክትሃርመኒ ኣይትሃርመኒ፣ እንታይ ገይረካ? እዚ ናተይ ናትካን ኣተሓሳስባ ኣብ ሓደ ግን ነምጻዮ። ስለምንታይ ፈቲኻዮ ንስኻ? ኣነ ምኽንያቱ ከምዝን ከምዝን ኢለ ፈትየዮ። ንስኻ ከ ስለምንታይ ጸሊእኻዮ? ኣነ ኸኣ ብኸምዝን ከምዝን ጸሊኤዮ። እሞ ንስኻ ብኸምዚ ጸሊእኻዮ፣ ኣነ ኸኣ ብኸምዚ ፈትየዮ። ስለዚ ንዓይን ንዓኻን እንታይ ደባእሰና ዘሎ? ወላ ሓንቲ። ወላ ሓንቲ። ንስኻ ኣነ እዚ ብዛዕባ ኤርትራ እንድሕር ተዛሪበስ ኣነ ሓለፋ ናትካ ደለካ መስለኒ። ኣቦኻ ከፊልካላ፣ ኣዴኻ ከፊልካላ፣ ሓፍትኻ ከፊልካላ፣ ወዲ ሓትነኻ ከፊልካላ፣ ሓለፋ ዝበሃል የለን። እንታይ ደኣ? እቲ ኣነ ዝሓስቦን ኣነ ዝደልዮን ናተይ እዩ። እቲ ንስኻ ትሓስቦን ንስኺ ትሓስብዮን ግን ናትኩም እዩ። ሕጂ እቲ ናትናን ናትኩምን ግን ንዓይን ንዓኹምን ዘጸላልእ ክኸውን የብሉን። ፍጹም። ብሃገር ቂም፣ ይቕሬታ፣ እዚ ሕማቕ በለካ ለኽዓካ ክህሉ የብሉን ብጭራሽ። እንታይ እሞ ንዓይ ወዲ እዚኣ ጓል እዚኣ ገለመታት እንታይ ጌርካ? እሱ እኮ ነቲ መንግስቲ ዝድግፍ እዩ ገለመለ። ኣበይ ኮይነ ደጊፈ? ኣነስ ኣበይ ኮይነ ንመንግስቲ ክድግፍ? ከማኻ ሃገር ራሕሪሐ ዝመጻኹ ሰብ እየ። ከማኻ ሃገር ራሕሪሐ እንድሕር መጽየ ንኤርትራ ኣብዚ ኮይነ ከፍቅራ ግን መሰል ኣለኒ። ናተይ እዩ ዝኻ። ንስኻ ክትጸልኣ ኸ መሰል ኣለካ፣ እንታይ ጸገም ኣለዎ? ንዓይን ንዓኻን ዝደፈላለየና ዘሎ ግን ንስኻ ብምጽላእኻን ኣነ ብምፍቃርካን ኣይኮነን። እንታይ ደኣ? ኣነ ኣነ ምባል እዩ። ኣነ እንተኢልካ እቲ ንስኻ ዝተዛረብካዮ ሓቂ እዩ። ሓቂ ተዘይኮይኑ ኸኣ ኣነ ንዓኻ ክጸልኣካ ኣይበሃልን እዩ። እቲ ንስኻ ትዛረቦ ኣነ የኽብረልካ፣ እቲ ኣነ ዝዛረቦ ኸኣ ንስኻ ተኽብረለይ። ስለዚ ንዓይን ንዓኻን ኣብ ስራሕ ብሓንሳእ ንውዕል፣ ኣብ ጎረቤት ብሓንሳእ ንነብር፣ ኣብ መገዲ ወይ እንዳ ባራት ኮይና ብሓንሳእ ሻሂ ንሰቲ፣ እንታይ ጸገም ኣለና? ንስኻ ሕጂ ሙሉእ መዓልቲ ንመንግስቲ ኤርትራ ጽረፍ ውዒልካስ ንዓይ እንታይ እሞ ድጎድለኒ? ኣበይ ኢኻ እሞ ክትረኽበኒ? ጽረፎ ሙሉእ መዓልቲ ድልየትካ ግበሮ፣ ዋላ ቆርበቱ ኣውጻዮ እስኪ። እወ ኣነ ኸኣ ሙሉእ መዓልቲ ንእድ ውዒለ እንታይ እያ ትጠቕመኒ መንግስቲ ኤርትራ? ክዓየሉ ኣለኒ ክጠቕሞ ተኾይነ። መንግስቲ ኤርትራ ዝጎደሎ እንተመሊኤ፣ ዝጎደሎ ኸኣ ከምዚ ኣሎ፣ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ እንድሕር ትብል ኮንካስ፣ እወ ንምንታይ ሓጊዝካዮ ኢልካ እውን ከይትቕየመኒ። ክሕግዝ ስለ ዝደለኹ። እስኻ ኸ ንምንታይ ደይሓገዝካ ኢለ ኣነ ኣይቅየመካን እየ። ናትካ እንዲ ጉዳይ፣ ህይወትካ እንዲ። ስለዚ ሕጂ ኣብ ምሕጋዝ ዘሎን ኣብ ምፍቃር ዘሎን ኣብ ምጽላእ ዘሎን ፍልልይ ንዓይን ንዓኹምን ኣይጠቕመናን እዩ። ኣነ መሰል ኣለኒ፣ እስኻ መሰል ኣለካ፣ እስኸን መሰል ኣለወን፣ እሳቶም ከዓ መሰል ኣለዎም። ክጸርፉ መሰል ኣለዎም፣ ክድግፉ መሰል ኣለዎም። ምድጋፍ ዝበሃል ዘሎስ ነቲ ጥዑም ቃል ምዝራብ ማለት ተዘይኮይኑ እምበር ምድጋፍ የለን። ታንክን መድፍዕን ዘለዎ መንግስቲ መን እዩ ዝድግፎ? ኣብዚ ኮይኑ ዝድግፎ ሰብ የለ፣ ዝኾነ ነገር ዝገብሮ ሰብ የለን፣ የለ። ኣብቲ ሓቀኛ ሪያሊቲ እንተመፂና ግን ምድጋፍን ምቅዋምን እንድሕር ንፈልዮ ኮይና፣ እቲ ምድጋፍ ንስኻ ትድግፎ እንተለካ ሓደ መንግስቲ፣ መንግስቲ ኣለዎ፣ መራሒ ኣለዎ፣ ማኒፌስቶ ኣለዎ፣ ንዕኡ ነቲ ሓሳብ ኢኻ ትድግፎን ትቃወሞን። እስኻ ከዓ ናትካ መንግስትን መራሒ እንተለካ፣ እቲ ማኒፌስቶ ናትካ ስነ ሓሳብ ኣነ እንድሕር ዘይደገፍኮ ናተይ ጉዳይ እዩ። ተለካ እየ፣ ተዘይብልካ ከ ይብልካ። ስለዚ ኩላህና ኤርትራውያን እዚ ፅምዲ ሕጂ እንታይ እዩ? ኩሉ ዝነበረ ገዳዲፍና፣ ጎሓሒፍና፣ ብዛዕባ እቲ ንገብሮ ብዘይ ርድኢት ዝገበርናዮ ፀርፊ ድዩ፣ ቂም ድዩ፣ በቀል ድዩ፣ እዚ ንጉሓፎ። ነደ ኤርትራዊት ኣይጠቕማ፣ ንዓና ኣይጠቕመና፣ ንመንእሰያትና ኣይጠቐሞምን፣ ኣብ ዘይተደልየ ይኣትዉ ኣለዉ። እዚ ማስ ሜድያ ከዓ ኣስኪርና፣ ንገሌና ሓፍ ኣቢልና፣ ንገሌና ቁልቁል ኣፍና ደፊእና። ጌጋ ግን ማስ ሜድያ ከም ሽሙ መራኸቢ ብዙሃን እዩ። ብዙሓት ተራኺብና ግን እንታይ ንግበር ንበል? እንታይ ንግበር እንተኢልና ኢና ኣብ ዓወት ንበፅሕ? እቲ ንገብሮ ከዓ እንታይ? ንዓና ንስድራና ብድሕሪኡ ከዓ ንሃገርና ትጠቅም። እንተ ጌርካ ትጠቅም ፅቡቕ፣ እንተ ዘይገበርካ ኸ ድሓምየካ ሰብ የለን። ድሓምየኒ ሰብ የለ፣ ድሓምየካ ሰብ የለ። ንዓይን ንዓኻን ጥራይ እታ ትፈላልየና ዘላ ኣብዛ ዲያስፖራ ወይ ከዓ ኣብዚ ማስ ሜድያ ነፅብባ። እዚኣ ገዛ እንድሕር ኣብዚኣ ከፊተ ንኤርትራውያን እያ፣ መን ይኹን ብዘየገድስ። ንስኻ ወዲ እዚኣ እንዲኻ፣ ንስኻ ከምዚኣ እንዲኻ፣ ንስኻ ከምዚኣ እንዲኻ ኣይንበሃሃል። እቲ ፀገም ኮይኑ ዘሎ ሂልካ ደይምስማዕ፣ ኣነ ዝፀላእኽዎ ሓሳባትሲ ኣይቅበሎን እየ። ኣይቀበሎ ደኣ እምበር ንዓኻ ስለምንታይ እዚ ሓሳብ ኣምፂኻ ኢለ ግን ክቕየመካ የብለይን። ኣነ ኸዓ ስለምንታይ ከምዚ ሓሳብ እዚ ደየምፃኻ ኢልኩም ኣይትቀየሙኒ። ንምንታይ? ናተይ እዩ፣ ናይ ውልቀይ። ንዓኹም ክጸልእ ኢለ ግን ኣይኮንኩን ዝዛረቦ፣ ናተይ ድሌት እዩ። ሰብ ድሌቱ ክዛረብ መሰል ኣለዎ። እንድሕር ንስኻ ብዛዕባ ዲሞክራሲ ትዛረብ ኣለኻ፣ ሰብ ድሌቱ ተዛሪቡ ኣይትቀየሙ። ኣብ ርእስኻ ጥራይ ድሌቱ ክውስን የብሉ፣ ምኽንያቱ ወስ ክብል የብሉን። ብዛዕባ ኣብ ሃገር ዘሎ ግን ኣብ ኤርትራ ጸላም ኣሎ ተይልካ፣ እሞ ኣና ማዕድየ ዝሪኣ ዘለኹ ብርሃን እያ። ኣነ ጸላም እያ ተይልካ ሕራ ጸገም የብሉ። ኣብ መንጎ ጸላምን ብርሃን እንታይ ባእሲ ፈጥረልና? ኣነ ዝሪኦ ዘለኹ ጸላም እዩ፣ እስኻ ትሪኦ ዘለኻ ብርሃን እዩ። እንታይ ደባእስ ኣለና እሞ? ኣብ ምርኣይ እዩ ዘሎ፣ ኣብ ምግባር ግን ማዕረ ኢና። ነታ ጸሊማ ዘላ ጸልማት ዘላ ኣነ ልቺ ተገይርላ ጌርካ ኣለኻ፣ እስኻ ሓሊፍካኒ ኣለኻ። ነታ ብርሃን ዝሪኣ ዘለውን ካልኦት ተኸልዋ ብርሃን እያ። ይሪኣ ስለ ዘለኹ ጥራሕ፣ እስኻ ኸዓ ስለ ዘይትሪኣ ዘለኻ ግን በትርን ጎማን ካልእን ዘተሓሕዝ ሕማቕ ጸለፈን ዘለፈን ኖ። ኣነ ኩሉ ግዜ ግን እዛ ናይ ሎሚ ምሸት ኣርእስትና ጽምዶ ራብዓይ ግንባር እያ። እዚኣ ጽምዶ እዚኣ ርግጸኛ እየ ከም ንዕወተላ፣ እንተ ዓይናላ ኸዓ ኣብ ዓወት ክትበጽሓ ክንዓየላ ምዃንና ኸዓ ክንኣምን ኣለና። ብውልቀይ ግን ይኣምነላ እየ፣ ብውልቀይ ከዓ ክዓየላ ወሲነ ኣለኹ። ኩልኹም ኣብዚ ዘለኹም ኤርትራውያን ናይ ሓሳብ ኣፈላላይ ዘለና ሰብ ሓሳብና ኣብ ሓደ ኣፍሲስና ይሂን ሚሂን ንበሃል። ጸርፊ፣ ቂም፣ በቀል፣ ቅርሕንቲ ግን ንግደፍ። እስኻ ከምዚ እንዲኻ፣ እስኻ ከምዚ እንዲኻ ነርካ፣ እስኻ ከም ነርካ፣ ኖ። ሕጂ እንታይ ንግበር እዩ ዘሎ? ሕጂ እንታይ ንግበር እምበር ናይቲ ዝሓለፈ ኣነ ዝኣበስክዎ፣ ኣነ ዝነኣድክዎ፣ ኣነ ዝገበርክዎ ንዓና ኣየዋፃናን እዩ። ስለ ዘየዋፃና ኸዓ ሕጂ እንታይ ንግበር? እቲ ንዓና ዝጠቕመና ዘሎ ጥራይ እንተ ጌርና ንዕወተሉ፣ እንተ ዘይጌርና ኸዓ ንኸስረሉ ስለ ዝኾነ እዩ። ስለዚ ከይንኸስር እንታይ ክንገብር ኣለና? ኩሉ ግዜ ክንዕወት መታን ንሕና ናይ ዓወት ስራሕ ንስራሕ፣ ክንረብሕ መታን ናይ ረብሓ ስራሕ ጥራይ ንስራሕ። እዚ ነፍሲ ወከፍ ኤርትራዊ ስለ ዝጠቕመናን ስለ ዘርብሓናን ስለ ዝኾነ እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚኣ ክዓጽዋ እየ። እዚኣ ግን ከም ኣርእስቲ ጌርኩም ውሰድዋ። ግን ሎማዓንቲ ስለ ዝጀመረት ግን ቀዳማይ ክፋል ጽምዶ ራብዓይ ግንባር እያ። ቀዳማይ ክፋል ጽምዶ ራብዓይ ግንባር ኩልና ክንዓየላ፣ ኩልና ክንሳተፈላ ኸዓ በዚ ኣጋጣሚ ሎባ የመሓላልፍ። ጽን ኢልኩም ዝሰማዕኹምኒ ኣዝየ ደመስግነኩም፣ ኣዝየ ደኽብረኩም። ከምቲ ወትሩ ኩሉ ግዜ ንብሎ ክብርን ሞገስን ነተይ ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ኩሉ ግዜ ክንድቅስ ክንትስእ ብዛዕባ ፍቕርን ሰላምን ቅሳነትን ንጎስጉስ ክብለኩም እደሊ። ቴንኪዩ። ብሩኽ ለይቲ። ዓወት ንሓፋሽ።